ኤደን ኣይዝደሊመን ዳኣሉ እንዳበለት ኣብቲ ገዛ ኣዕለበጠት ሰድርኣ ከይኩኑን ብጣዕሚ ተሰከፈት እምበርከ ኣይትከደንኸ እንዳበልዋ ብሓይሊ ኣዘንጊኣቶም ዝወፀት ኮይኑ ብጀካ ብሰላም ኣትላ ምስ ነገረቶም ክሳዕ ሕጂ ዋላ ሓደ ድሓያ ገበረትሎምን ኣበይ ከም ዘላ እንተፈሊጦም ኣንጠልጢሎም ከስድዋ ስግኣ ስለ ዘለዋ ፈፂማ ፅቡቅ ጌራ ከደደት ከላ ናይ ምርካብ ድሌት የብላን ኦሮማይ ኣቦይ እንተ ኮይኑ ሞ ሓኒቆ ፈረጥ ከብለኒ ወራይት ምሕርትህ ግበሪ ስደት ኣቤልክዮ ኣላይ ዝብልኪ ገና ልብ ከይገበርክ ምስትወፂ ክድር ቤት ትኽእልኺ ኣይኳንዶ ንስኺ ዘይበሰልኪ ነቶም ኣበይቲ ከማን ፈታንዩ ጽባሕ ንግሆ ኣብ ኣዘቕቲ ምስተሸመምኪ መባል ትርጉም ስለ ዘይብሉ እግርኽን ኢድክን ኣርኒብኪ ኣብቲ ምሕርትኽ ጥራሕ ኣድሕቢ ናይ ኣቦ ኣዘረባዩ ነዚ ጥሒሳ መሓዝኣ ጥራሕ መፂ ስለ ዝበለታ ስለ ዝወፀት ካብ ብኣ ዝተልኣኹ ሰባት ከይኮኑ ልዕል ዓቐን ተወጠረት ከይተረድኣውን ሃንሳብ ናብ ክምሽነ ሃንሳብ ናብ ሳሎን መደቀሲ ኒው ነጆ ምስ ኣብዝሐት ኣብ ሳሎን ዝነበሩ ኣወዳት ነንሕዶም ተጠማሚቶም ተገሪሞም ይእዘብዋ ነበሩ ካብታ ዝደወለላ ሰዓት ክሳብ ሳሚት ተፈዲሱ ዝመፅእ ቀሲና ኮፍ ክትብል ኣይተረኣየትን እንታይ ረኪባ ድኣ ምስ ሓተተ ሳሚ ወዲ ገዝኡ ትቅብል ኣቢሉ ንስኻ ንሕጂ ትብል ኣለኻ ቅድሚኻ ክንዲ ግዜ ዳ ነዚ ገዛ ኮሊላቶ ገለ ፍቅሪ ሂዝዋ ድኣ ከይኮን ኣነ ናትካ ነገር እኮ ግርሚ ዝብለኒ ብጀክ ኣፍቂርዋ ትፈልጥ ዶ ወር መዓሲ ካብዛኣ ከምስታት ምዝራብ ደድሕሪ ኣዋልድ ምኻድ ክትገድፎ ምስ በለ ሳሚ ሃላ ሰምሓዊ ንሱ ድኣ ሙያና እንድዩ ምስ በለ ሳሚ ትቕብል ኣቢሉ ሙያኻ ድኣ ወመዋኻዩ የዋዕነተን ኣዋልድ እምበር መሻኽን ገና ብጋሽዕን ከላ ተተቐቢልካ ድሌትካ ትገብረን ምስ በሎ መላሓሰንኩም ኢላ እንተ ተፈጠረትከ ድሓር ድማ ብፍትወተን ዝደለኽዎ እንተ ሓባን እንታይ ይጸገማሎ ክቐፅል ድማ ንዝኾነ ሰማዓስ ዲኻ ተድምዓል መሲልካ ጋሻ ክሎ ጣንበርበር እንዳበለኸሎ ማለት እዩ ኩሉ ምስ ፈለጦ ድኣ ኣይ ምሳኻ እንድዩ ክስራዕ ምስ በለ ኣላ ንስኻ እሞ ብኮ ናይ ሰብ መዝሚዝካ ክትጥቀመሎም ፀብቕ ዶ ምስ በለ ሳሚ ከምኡ ዘይኮነ ንሳቶም ይጥቀሙ ንስኻ ድማ ትጥቀም ማለት ካብ ምግያሽ ተናግፎም ኣለኻ እንዶ እዋዕ ምስ በለ ልብን ተገበርካ መሓሸ ንስሞ ይጽናሕልካ እንታ ኮይና ኤደን ምስ ሓተተ ደጊሙ ኤዱ ካብ ንኣና ንኣኻ ትቐርበካ እንታይ ኮንኪ ይበላ ሓቂ ተዛረብ ሳሚ ፍቅሪ ሒዙካ ኣሎ ምሽ ምስ ኤደን ምስ ሓተተ ይምልከተካ እንዳበለ በደል በለሞ ነታ ተዕለበጥ ዝነበረት ኤደን እንታይ ከም ዝኾነት ምስ ሓተተ ብዛዕባ እትወዲ እሪ ቁፅር ኣቢላ ምስናይ ናይ ስድራ ስክፍታ ነገረቶም ስምዕን እንደው ኤደን ስድራ ገለ ክትብል ጸኒሕካ ሓቀይ ቅድመ ሕጂ የዕልልክ ጽቡቅ ጌርካ ነገርከንን ሓቀይ ድሓይ ዝበሃል ኣይገበርክ ብጀካ ሓደ ግዜ ምስ በላ እዋ ስለ ዝበለቶ ሻቅሎቶም ኣብ ቅድሚኡ ስለ ዝተገተረ ብጣዕሚ ሓዘነ እሞ ከዓ ትሕት ዕድመ ጓል ኣጥፊኦም ቀሲኖም ከምዚ ሓዱ ዘይካሓድ ሓቂ ስለ ዝኾነ ናታ ጌጋ ጥራሕ ዘይኮኑ ንሱ ፀቂጡ ዘይምዝራቡ እንዳተዓሶም በሊ ዝኾነ ይኹን ክንከይዲና ስድራኸ እንተ ኮይኖም ጽቡቕ ስድራኸ ምስ ዘይኮኑ ድማ ጽባሕ ግድን ድሓይ ክንገብሮልና ምስ በላ ክሳደይ ነኻራ ኢላ ኣቕበፀት ኣንታ ሓፍተይ መዓረክ እንደዚ ደኣ ገለ ኣጥፊ ኸድኺ ወፂኺ ምስ በላ ነብኣት ሕነቕነቕ በላ ንሳውን መዓስ ዘይናፍቀቶም ኮይና የግዳስ ኩሉ ገልታ ተሓዊሶ ልባ ስለ ዘይረግኣላ ከምቲ ዘላቶ ኮይና ክትረኩም ስለዚ ድሌትያ ምስቲ ከወስድዋ ዘለዋ ፍርሓት ኣቦትኡ ኩሎ ማለት እዩ በልድሓን ከይትበኺ ጽባሕ ብሓንሳ ክንከዲና ደራር ጥራሕ ቀርብ ሕጂ ምስ በላ ሓራይ በለት ንቅድም ገጻ ክትሕጸብ እንዳተበገሰት
በቲ ቆፀራ መሰረት መሳመት ተታሒዞም ምስ ከዱ ሓደ መንእሰይ ወዲ ተቐበሎም ድሕሪ ሰላምታ ምልውዋጡን ዝስተ ነገር ክእዝዙ ኣሳሳይ ፀውዓሎም ክልቲኦም ደስ ዝበሎም ኣዚዞም ኣብ መንጎኦም ግና ነገለ ካልኢታት ድምፂ ምስ ጠፍአም ሳሚ ክዛረብ ስለ ዝነበሩ ሄኖክ እንዲኻ ኢልካ ናሓቀይ ንኤደን ዳ ንምንታይ ኢኻ ደሊኻያ ምስ ሓተተ ቅድሚ ንምንታይ ከም ዘለኻ ምንጋሬ ንስኻ እንታይ ኢኻ ምስ ሓተተ ንባዕሉ እንታይ ከም ዝኾነ ይርድኦ ስለዘየለ ቀባሕባሕ በለ ግና መልሱ ይፅበ ከም ዘሎ ምስ ኣስተባሕለ ሃፍተያ ምሳይ ትቕመጠ ምስ በለ ኤደኑን እንታይ ክብል ኢላ ኣተኪራ ትጥምቶ ነበረት ሃፍተይ ትብል ቃል ምስ ሰምዐት ዋላ ዳኣ ንኡ ዝበቂ ኣይኮንኩን ትብል እንተኾነት ባህግን ኣይበላን ሃራይ ብዝኾነ ንኤደን ዝደለኳ ምክንያት ፕሮሰስ ንኤሮጳ ክንጅምረላ ስለ ዝደለከ ምስ በሎም ሳሚ ከይትረድኦ ሃፊሉ ኮፍ በለ ከምዛ ሕጂ ካብቲ ቁም መንጢሎም ዝወስድዋ ስለ ዝመሰሎ ኣብ ጎኑ ከላ ክንሳሕ ቁሪ ኣበሎም እንታይ ደኣ ሰንቢድካ ምስ ሓተተ ሄኖክ ዘይተፀበኾ ኮይኑ ንወደይ መለሰ ሳሚ ኤደኑን እንተኾነት ብምግራም ኣፋ ተለጊምዩ ርኢ ከለኺ ኤደን ሓደ ብርሕቑ ፀገምክ ዝፈልስ ሰብ ከተሓጋገዘኪ ፍቃደኛ ስለ ዝኾነ ናብ ኤሮጳ ክትከዲ ፕሮሰስ ክንጅምርልና እሞ እንታይ ይመስለኪ ምስ በላ ኤደን ቀልጢፉ ኣብ ሓንጎላ ዝመፀ ጉዳይ ኣብቲ ስደተኛታት ከም ፀገም ተመዝጊቡ ስለ ዝነበረ ንስዩ የግዳስ ኣብ ቅድሚ ሳሚ ኮይና ብዛዕባኡ ክትዛረብ ድለይ ስለ ዘይብላ ዋላ ሓደ ክትበላይ መርፀትን ደሃን ቀስ ኢልከ ሕሰብሉ ሎሚ ከመለለይ እንድዩ ግና ናይ ለባማት ሕሰቢ ነዚ ዕድል እንዳደልይዎ ክንሰብ ክንደይ ዘይረኽቦ ሰባት ከም ዘሎ ኣይትረስዕ እሞ ኣነ ተሓዊኸ ስለ ዘለኩ ክገድፈኩም እንታይ ከም ዝሓሰብኪ ደው ኢልክ ንገርኒ ኢኸ ሓራይ ዶ ቻው ብምባል ገዲፍዎም ከደም ሳሚ ድሮ መንፈሱ ኤሮጳ ጌሹ ኣብ መኪና ተፀጊዓ ስእሊ ክትሰደሉ ይረአ ነበረ ብውሽጡን ከይተረድኦ ከቃፀል ጀመረ ገፁ በርበረ መሲሉ ነበረ ክልቲኦም ብሓሳብ ተፀሚዶም ክዛረባ ይተስአሙን ፀኒሕ ግና ቅድሚ ሕጂ ትፈልጥዮ ደኺ ነዚ ወዲ ምስ ሓተተ ኣይፈልጦን እዩ ሳሚ እሞ ካብ ምንታይ ተበጊሱ ደኣ እሞ ከዓ ዘይትፈልጥዮ ሰብ ፕሮሰስ ዝኣክል ምስ በላ እንታይ እሞ ክብል ሳሚ ዘይኣነስ ሕጂ ምሳኻ ዝሪኦ ዝሰምዖ ዘለኹ ምስ በለቶ መሊሱ ደኣ ብሓሳብ ተዓዝረ ሄኖክ ካብ በዓል ኤደን ተፈሊትኽ ኢሉ ናብቲ ዝለዓቆ ኤስሮሚ ኣቢሉ ኮይኑን ከም ዝሓበራ ምስ ነገሮ እንታይ ደኣ መሊሳ ክብሉ ብቅፅበት ሓቲትዎም ዝኾነ ኣይበለትን ምስ ኣስምኦ ኣይተሕሰውን እባ ትኸውን እንዳበለ ምስ ኣብ ኤሮጳ ኣቲ ብበረር ክገጫጨብ ስለ ዝተረኣዮም ከምስምስ በለ እንታይ ደኣ ዝተሓጎስካ ትመስል ማዕረክ እንድኡ ዲኻ ትፈትዋ ምስ ሓተተ ሄኖክ 100 ኣዋልድ እንዳፈለጥኩም ብሂወቴ ንመጀመርታ ግዜ ዘፍቀርክዋ ሰብ ንሳያ ካብ ምስተፍቅሮ ሰብ ምንባር ዝዓቢ ነገር ኣሎ ኢሉን ኣይሓስብን ሓቂ እንዴ ምስ በለ ፈሽኽሽኽ እንዳበለ ጽቡቕ ኣለኻ ያሳልጦ ጥራሕ ምስ በለ ሄኖክ አንታ ጥራሕ ንስሓ ራይ ተበል እምበር ኩሉ ተዳልዩ እንድዩ ኣይ ሰሙን ሳልስት ክትከይድ ትኽእል እያ ምስ በለ ከነገረካ ዶ ኤስሮም ኤደን ምናልባት ኣይደልን ምስ ትብልካ ሕጂ ኸ ነቲ ፕሮሰስካ ክትገድፎ ማለት ድዩ ምስ ሓተተ ንሱ ግዜ ዝምልሶ ነገር እዩ የግዳስ ልበይ ኣብዚ ገዲፈ ኤሮጳ እንተሰፈርኩ እንታይ ፋይዳ ኣለዎ ምስ በሎ እሞ ናትካ ኮ ተወዲ ቁርብ ኣሕዋትካ ገለ ኣየደንግጹኻ እንድዩ ምስ በሎ እንታይ ምልከተካስካ ሓቀዶ ገጽሪኻ ዝተባህልከዮ ጥራሕ ግበር ንኣይ ከኣይ ቀርቡን ይመስለኒ ድሓር ድማ ንሳቶም ኣብ ዘብለጭለጭ ሃገር ኮፍ ኢሎም ንኣይ ኣብ ሳልሳይ ዓለም ዝነብር ሓደ ሓዎም እንተተጻገሙ
انت تتጨነقوا انت حرقوا انت تبساچوا انت يتصقمالو مس بلا بهرك اوي نقدفون الزربح انس ودي كامتي زحاللكا زيت حاللن كبل دلي بلا بيرو قال إيلو እንዳጨለጠ ሳሚ ካፕታ ፕሮሰስ ሰም አላ ሰዓት ፈጺሙ ለዋምሌትክ ሃደረክ አለን አምልክት ሕቶ ዝነበረ ጉዳይ ፍቅሪ ጽቡ ጌሩ زبرحالي زمثل كاي نغرا غديفاتو مستخيد زيوصه تعصى ابلبو كوقر مخانو سلستسوطو يفكر كدو كبلا اندابله للعقن حسب عسلاسله تጨንቀ ግና ፈጽሙ ከደፍሬተር አይን ዘመድፈር ምክንያት ነዕድሜን ፍሊ ሰከፍታዩም አብ ቀድም ማሽን ጠጣይሉ ፈዚዙ ምስ አየ መሳርሕቱ هجون عصابتو كيس انسلس فرحه سامي إلو مس حبرابروم كومبلاسينو دربيو بزي لبو منقدي نغزات تحزوم كحاتا دي ولا سكبل قنا او مس بصحه زملس حتويو